የኣይ ናይ ልማኖ መስመር ኤሌክትሪክ ከህንጢዎስ መትከሉ ክቕይር ተጸቢኻ። ለማኒ መንግስትን ሃገርን የብላን ሃገረይ፣ ለማኒ ስለ ዝኾንካ ይርዳእኻ ድማ ተባሂልካ እዩ መልሱ። መለስ ናብ ወዲ በሻሻ። ንሻዕብያ ኣይፈልጦምን እዩ ዘብል ዝጠቐሶ ካልእ ጉዳይ እውን ክንርኢ ኢና። ከኤርትራ መንግስት ጋር ተስማምተን ከዚህ ወደ አሰብ የሚሄደው መንገድ ጠግነናል እኮ እኛ። እንከፍታለን ነው ጠግነን ነበር። ካብዚ ክሳብ ዓሰብ ዝኸይድ መገዲ ጸጊና ኔርና። መንገዲ ጸጊና ምስ ወዳእና እቲ ፖርት ሽግር ኣለዎ ስለ ዝበሉ ካብ ናይ ሓባር ፈታዊትና ዝኾነት ሃገር ለሚና ጀነሬተርን ክሬንን ብረድኤት ናብ ኤርትራ ከም ዝመጽእ ጌርና። ኣብ ወደብ ዓሰብ ምስ በጽሐ መንግስቲ ኤርትራ መሊስዎ። ሽዑ ዝተረዳእና ለካ እዚ ነገር ተስፋ የብሉን ዝበልና ይብል። ሎሚ ሕቶ ኣለና ኣነ። ካብተን ዝለመንካየን ሃገራት ብስማ ዝተሰጎት ናይ ሎሚ ጉልባባ ቀሊዓ ደም ኣፍሪቃ ተፍስስ ዘላ ኢማራት ኣብቲ ክሬንካን ጀነሬተራትካን ብድሕሪት ኔራ ዶ? እዚ መልሰሎም ንጋዋኑ ኣባላት ፓርላማኻ ኣቢቹ። ሻዕብያ ምትሕግጋዝ ዘይጸልእ እኳ እንተኾነ፣ ረድኤትን ምስኡ ተኣሳሲሩ ዝመጽእ ተንኮላትን ብኣግኡ ናይ ምርኣይን ናይ ምእላይን መትከሉ ዘይምፍላጡ፣ ሕጂ እውን ኣብ መንጎ መራሕቲ ፕሮስፔሪቲ ፓርትን መራሕቲ ሻዕብያን ዘሎ ጋግ ዘርኢ እዩ። ገና ገና ንሻዕብያ ፈጺምካ ኣይፈለጥካዮን ዘለኻ። ረድኤት ካብ ዝጽየን ርሂጹ ዝበልዕ፣ ዘይናቱ ዘይደሊ፣ ናቱ ካብ ዘይህብ ህዝቢ ዝተፈጥረ ሻዕብያ፣ ክሬንን ጀነሬተርን ለሚንካ፣ የኣይ ናይ ልማኖ መስመር ኤሌክትሪክ ከህንጢዎስ መትከሉ ክቕይር ተጸቢኻ። ለማኒ መንግስትን ሃገርን የብላን ሃገረይ፣ ለማኒ ስለ ዝኾንካ ይርዳእኻ ድማ ተባሂልካ እዩ መልሱ። ብገዛእ ልሳንካ እንሆ ለማኒ ምዃንካ ትምስክር። እኔ ደግሞ በተፈጥሮ የመለመን ጸጋ አለኝ። ልመና በጣም የሚሳካልኝ ሰው ነኝ፣ እድሜዬም በሙሉ ማለት ነው። ለምኜ ብዙ አላጣም። ብገዛእ ልሳንካ ሃገርካ እውን ለማኒት ምዃንካ ትምስክር። ኢትዮጵያ ለማኝ ሀገር ነች። ለማኝ፣ ደጅ ጠኝ። ስለዚ ለማኒ ስለ ዝኾንካ ይርዳእኻ እዩ ኢሉካ ሓባ ዓጽሙ። እዚ መልሲ ኤርትራውያን እዩ። ብዛዕባ ሃገረይ ንኽትፈልጥ ግን እዚ ልዕሌኻ ንኤርትራ ዝፈልጣ ሰብኣይ ክሕግዘኒ እዩ። ሓዝ። Is this focus on Eritrea and why is it being called the de facto and its pejorative North Korea of Africa? What is Eritrea doing that is so, I mean, it's irritating those in power in NATO countries, but also clearly annoying and angering human rights groups, Western human rights groups? Well, you know, I wrote an article titled Eritrea, the Cuba of Africa. I mean, ጋዜጠኛ፣ ንምንታይ እዩ ክንድዚ ኣተኩሮ ኣብ ልዕሊ ኤርትራ? ንምንታይ እዩ ከም ሰሜን ኮርያ ዘወዳድርዋ? ናይ ኣፍሪቃ ሰሜን ኮርያ ዝብልዋ? እንታይ እዩ ኤርትራ ናይ ኣፍሪቃ ሰሜን ኮርያ ዘብላ? ምዕራባውያን ኣባላት ኔቶ ዝኾና ሃገራት፣ ከምኡ እውን ናይ ምዕራብ ተጣበቕቲ ሰብኣዊ መሰላት እንታይ ስለ ዝገበረት እዮም ክንድዚ ዝቑጥዑላን ዝጸልእዋን ንኤርትራ? IMF and the World Bank any money. መልሲ፣ ኣነ ኤርትራ ናይ ኣፍሪቃ ኪባ ብዝብል ኣርእስቲ ሓንቲ ዓንቀጽ ጽሒፈላ ነይረ። ኪባ እታ ብብረታዊ ቃልሲ ናጽነታ ዝረኸበት እንኮ ደቡብ ኣሜሪካዊት ሃገር እያ። ኤርትራ ኸኣ እታ ብብረታዊ ቃልሲ ናጽነታ ዝረኸበት እንኮ ኣፍሪቃዊት ሃገር እያ። ስለዚ ልክዕ ከምቲ ኪባ ግዳይ መጥቃዕቲ ናይ ተጣበቕቲ ሰብኣዊ መሰላት CIAን ዝኾነቶ፣ ኤርትራ እውን ተመሳሳሊ ዕጫ እዩ ጓኒፍዋ። ናይዚ ምኽንያት ብዙሕ እዩ። ንኣብነት ኤርትራ ካብ IMF እተለቅሐቶ ዝኾነ ልቓሕ የብላን። ኤርትራውያን ካብ IMF ልቓሕ ምውሳድ ኣብዮም እዮም። እዚ ኤርትራ ኣብ ኣፍሪቃ እታ እንኮ ካብ IMF ገንዘብ ዘይተለቅሐት ሃገር ይገብራ። በዚታት ድማ ምዕራባውያን ኤርትራ ከም ካልኦት ኣፍሪቃውያን ሃገራት ኣይኮነትን። እዚ ዘይልሙድ ተርእዮ እዩ። እዚኦም ብኽልተ ኣእጋሮም ደልዲሎም ነብሶም ክኢሎም ደው ክብሉ እዮም። ኤርትራውያን በቲ ናይ ፋይናንስ ትካላትን ዓለም ዝተዋህቦም ጉንዖ ይኹን ንኣሽቱ ረብሓታት ነብሶም ዘይሸጡ ምዃኖም ተረዲእዎም ተጻብኦ ስዒቦም። ብኣንጻሩ ናብ ኤርትራ እንተኸድካ፣ እታ ሃገር ከምቲ ንሶም ተጻባእቲ ምዕራባውያን ዝገልጽዋ ኣይኮነትን። ብሓለዋ ፖሊስ ትካየድ ሃገር እዮም ዝብልዋ። ኣብታ ሃገር ተኸድካ ግን ኣብ ጽርግያታታ ከማን ፖሊስ ኣይትርእን ኢኻ። ማለተይ፣ እቲ ህዝቢ ሕጉስ እዩ። ኩሉ ነገር ቀሊል እዩ ኣይኮንኩን ዝብል ዘለኹ። ናብራ ክብድ ክብል ይኽእል እዩ። እታ ሃገር ን9 ዓመታት ዝቐጸለ ከቢድ ማዕቐብ ኣብ ልዕሊኣ ኣለዋ። እታ ሃገር ክትቅጻዕ ተባሂሉ ዝተገብረ ወግዓውን ዘይወግዓውን ማዕቐባት ኣለዋ። ዕላምኦም ከኣ ንኤርትራ ከንበርክኽዋ እዮም ዝፍትኑ ዘለዉ። ናይ ኤርትራን ህዝባን ጭርሖ ግን ሓደ እዩ። ፍጹም ኣይንምብርከኽን ኢና ዝብል እዩ። Happy, they're I mean, life is hard. I'm not saying everything's fine because they've had the underground sanctions for 9 years. There's sanctions and unofficial sanctions still punishing the country now. You know, they're trying to make Eritrea kneel down. And Eritrea's motto is, "We never kneel down." ኣብ ኢትዮጵያ ዝመፁ መራሕቲ ብዙሕ ዘመሳስሎም ነገራት ኣሎ። በዚ ምኽንያት እዩ ዝኸውን እታ ሃገር መዋእላ ኣብ ሓድሕድ ምንቋት እትነብር። ሓደ ካብቲ ንተኸታተልቲ መራሕቲ ኢትዮጵያ ዘመሳስሎም ጉዳያት ገዚፍ ሓሶት ምሕሳው እዩ። ዓብዪ ሓሶት እንተነጊርካ ሰብ ክኣምነካ ዘለዎ ተኽእሎ ዓብዪ እዩ ዝብል እምነት ዘለዎም እዮም ዝመስሉ። እዞም ክልተ ሰባት ኣዳም፣ ሄዋን፣ ማርያም፣ የሱስ፣ ኖህ፣ ሙሴ ኣብ ኢትዮጵያ እዮም ነይሮም እዮም ዝብሉ። አዳም፣ ሔዋን፣ አብርሃም፣ አብርሃም ራሱ ማለት ነው ኢትዮጵያ ውስጥ የነበረ እንደነበረ በብዙ ምሳሌ ላስረዳ እችላለሁ። ኣዳም፣ ሄዋን፣ ኣብርሃም፣ ኣብርሃም ንባዕሉ ማለት እየ ኣብ ኢትዮጵያ ከም ዝነበሩ ብብዙሕ ከረድእ እኽእል እየ። እኛ ሀገር ላይ መሆኗ ገነት የተረጋገጠ ነው። ገነት ኣብ ኢትዮጵያ ምዃና ዝተረጋገጸ እዩ። እዚ ዝመስል ሽማግለ ከምዚ ዓይነት ሓሶት ክሕሱ ይክእልን ኢሉ ዝኣምን ኢትዮጵያዊ ኣይሰኣንን እዩ ብምባል እዩ ድማ እቲ ማዕከን ዜና ዘርጊሕዎ ክኸውን ዝኽእል። ዘገርም እዩ። ሕጂ እውን ኤርትራዊ ደራሲ ተስፋዬ ገብረኣብ ዘዕለሎ ክደግመልኩም። ተስፋዬ ኣብ ኢትዮጵያ ሓላፊ ክፍሊ ፕረስ ኣብ ዝነበረሉ እዩ። ስብሓት ገብረ እግዚኣብሔር ዝተባህለ ህቡብ ደራሲ ናብ ተስፋዬ ገብረኣብ ብምኻድ ሓንቲ ጽሕፍቲ ንኽሓትመሉ ህቦ። ተስፋዬ እንተንበበ የሱስ ኣብ ጣና ሃይቅ ተወሊዱ እያ ትብል ትሕዝታ። ዋ ጋሽ ስብሓት፣ ነዚ ደኣ ኸመይ ኢለ ኸሕትሞ? ሰብ ከ እንታይ ክብለና ይብል ተስፋዬ። ጭርቃንን ዋዛን ዘይምነዎ ስብሓት ገብረ እግዚኣብሔር፣ ኣነ ሃንደበት ዝመጸኒ ጽሒፈ ኣለኹ። ክትሓትሞን ዘይክትሓትሞን ናትካ ውሳነ ይኸውን ኢልዎ ይኸይድ። ተስፋዬ ገብረኣብ ሓሲቡ ሓሲቡ ዘይሓትማ ኸ ብምባል ነታ ጽሕፍቲ ሓቲሙ ይዝርግሓ። ብኡ ንብኡ ብዙሓት ሰባት ስብሓት ዓብዪ ሕቡእ ታሪኽ ረኺቡልና እናበሉ ብሓጎስ ናብ ተስፋዬ ገብረኣብ ክድውሉ ይውዕሉ። ዘገርም እዩ። ተስፋዬ ገብረኣብ ድማ ተገሪሙ ናብ ስብሓት ገብረ እግዚኣብሔር ይኸይድ። ወዮ ንዋዛ ኢልካ ዝጸሓፍካዮ ደኣ ብዙሕ ሰብ ሓቂ ኢሉ ኣሚኑ ክሕጎስ እንዲ ውዒሉ ይብሎ። ዋዛ ዘይጋደፎ ስብሓት ገብረ እግዚኣብሔር ትቕብል ኣቢሉ፣ ዋ መን እሞ ፈልጥ የሱስ ኣብ ጣና፣ የሱስ ኣብ ጣና ተወሊዱ እንተኾነ ክብል መሊሱሉ። ብልጽግና እውን ዓብዪ ሓሶት ክእመን ይኽእል እዩ ዝብል ፈሊጥ እያ ጀሚራ ዘላ። ኢትዮጵያ ዓቢ ምዕባለ ተርኢ ኣላ። ኣብ ዓለም ካብተን ዝሓየላ ሃገራት ክትከውን እያ። ኣብ ዓለም ዝበለጸ ሰራዊት ሃኒጽና። ካልኦት ሃገራት ሰራዊት ኢትዮጵያ ዘይብሉ ዓቃብ ሰላም ክህሉ ይደልያን እየን። ከመይ ጌርካ ሰራዊት ከም ዝህነጽ መሃሩና እዮም ክብሉና ዝውዕሉ። እቲ ሰማይ ጠቀስ ሓሶት መዳርግቲ የብሉን። እዚ ለኻት ምርኮኛ ዘይብሎ የብሉን እንድዩ። እታ ቀንዲ መስሓቕ ከምዚኣ የላን። ተማሪኽና ኣይንፈልጥን ኢና ይብል ኣሎ። ኦቨርዶዝ ሓሽሽ እንተዘይኮይኑ ምርኮኛ ኣይንማረኽን ኢና። ያ በጃኹም ባዕልኹም ስምዕዎ ያ። እጅ መስጠትማ የወላጆቻችን አይደለም። እጅ ከመስጠት አንድ ቀን ማደር የለንም ብንም መሞት አለብን። ምምራኽ ዘይጠዓመ ወታደር የብልኩምን። ንስኻ ተማሪኽካ እዚኦም ቅዲ ሑፃ እናሓንፀፁ ረኣይዎም። ካሕ ኢሎም፣ ካሕ ኢሎም ሸጊጎም ዝኣዘዝዋ ሰራዊት ድማ ብሓፈሳ ፈቖድኡ ከም ቡፋሎ ተኾንኩ።